ኢየሱስ ድማ ከምዚ ኢሉ መለሰሉ እቲ ዘፍቅረኒ ቃለይ ክሕሉ እዩ ኣቦይ ከዓ ከፍቅሮ እዩ ናብኡ መጺና ድማ ኣብኡ ማሕደር ክንገብር ኢና እቲ ዘፍቅረኒ ግና ንቃለይ ኣይሕልዎን እዩ እዚ እትሰምዕዎ ዘለኹም ቃል ከዓ ናይቲ ዝለኣኸኒ ኣቦ እዩ እምበር ናተይ ኣይኮነን ገና ምስኻትኩም ከለኹ እዚ ነገራት እዚ ነገርኩኹም እቲ ኣቦይ ብስመይ ዝሰዶ መጻናንዒ መንፈስ ቅዱስ ንሱ ኩሉ ክምህረኩም ነቲ ኣነ ዝነገርኩኹም ዘበለውን ከዘኻኽረኩም እዩ ሰላም ኣሓድግልኩም ኣለኹ ሰላመይ እውን እህበኩም ኣለኹ እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን ኣይትሸበሩ ኣይትፍርሁ ኣነ ክኸይድ ናባኻትኩም እውን ክምለስ እየ ከም ዝበልኩኹም ሰሚዕኩም ኣለኹም ካባይ ኣቦይ ዓቢ እዩ እሞ ብተፍቅሩኒ እንተትኾኑስ ናብ ኣቦ ብምኻደይ ምተሓጐስኩም ነርኩም እቲ ነገር ምስ ኮነ ምእንቲ ክትኣምኑ ከይኮነ ሕጂ ነጊረኩም ኣለኹ መዝፍን እዚ ዓለም እዚ ኣይመጽእ ስለ ዘሎ ደጊም ምሳኻትኩም ኣይዛረብን እየ ኣባይ ከዓ ሓንቲ ስልጣን እኳ የብሉን እንተኾነ ኣነ ነቦ ከም ዘፍቅሮ ዓለም ምእንቲ ክትፈልጥ ከምቲ ኣቦ ዝኣዘዘኒ ይፍጽም ኣለኹ ተንስኡ ካብዚ ንኺድ